ሰላም ሰላም ኣሕዋተይ ከመይ ቀኒኹም? ሎሚ ከዓ ቀሪበልኩም መፂኦ ኣለኹ ጥብሲ ጥዕምትን ሓፃርን የኸዳሉ ትፈትዎ ከዓ ተስፋ ገብር። እቶም ሓደሽቲ ዝኾንኩም ነዚ ቻነል ከዓ ሳብስክራይብ ብምግባር መደባተይ ኩሉ ክትከታተሉ ትኽእሉ። ንሕጂ እዚ ቀሪበልኩም ኣለኹ ይቀኒለይ። ሕጂ ቀላል ዝኾነት ጥብሲ ይኸዳሉ። ስጋ ናይ በጊዕ ተጠቂመ ኣለኹ ምስ ዓፅሙ፣ ሽጉርቲ ቀይሕ፣ ኮሚደረ፣ ሽጉርቲ ፃዕዳ፣ ጉዕ በዚአን ጥብሲ ግዜ ዘይትወስተልና ኸዳሉ እየ። ሽጉርቲ ፃዕዳ ከዓ ገብረለ ማያ ስጋ ትጸፈልና ንጽናሓ ማያ ቁርብ ትጸፈፈትልና ኻ ቁርብ ተይ ዘይት ንገብረሉ ጠስሚ ክገብረሉ ስለምኾንኩ ከየፈኩ ሽጉርትና ከዓ ንቀልቦ በርበረ ከዓ ቁርጥ ንገብረሉ ቀይሕ ክብለልና ኮሚደረና ከዓ ንቀርቦ ኦፋ ንገብረሉ በርበረ ጸሊም ኣዝማሪኖ ኸዓ ፍረሽ ተለና ፍረሽ ንጥቀም። ኣነ ፍረሽ የብለይን ሎሚ ፓውደር የጠቀም ዘለኹ ፓውደር ከዓ ጥዑም እዩ። ኣብ መወዳእታ ጠስሚ ከዓ ገብረሉ ሓደ ማንካ ማይካ ቁሩብ ንገብረሉ ንመረቕ የብዛሕና መወዳእታ ከዓ ጉዕና ጋዓል ንገብሮ እቲ ወዲ ኣላ ጋዜ ተጥፋዒ